ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ፍጻሜ ኣብዘን ዝሓለፋ መዓልታት ዘጋጠመ፣ ግን እቲ ናቱ ግብረ መልሲ ክሳብ ሕጂ ዝቕጽል ዘሎ ኣገዳሲ ዛዕባ ኢና ክንርኢ። እዚ ድማ ብዛዕባ ምቅጻል መጽሓፍ ቁርኣን ማለት እዩ። ኣብ ስዊድን ሓደ ግዜ ዘይኮነ መበል ካልኣይ ግዜ ቁርኣን ኣብ ቅድሚ ህዝቢ ከቃጽሉ ተራእዮም ክንሪኦ ኢና። ስለዚ መን እዩ ንክቃጸል ኣፍቂድሉ? ብኸመይ መንገዲ ተገይሩ? ንምንታይ ዕላማ እዩ ተገይሩ? ዝተፈላለዩ ዓይነት ሃይማኖታት ግብረ መልሲ ክብሉ እዮም። ከምኡ ድማ እዚ ነገር እዚ ናበይ ክኸይድ ይኽእል? እንታይ ዓይነት ፖለቲካዊ ጽልዋ፣ ማሕበረሰባዊ ጽልዋ ክፈጥር ይኽእል? እምበር ዶ ተሓሲብሉ ዝግበር ዘሎ? እቲ ቀንዲ ዕላምኡ ድማ ንምንታይ እዩ? ኣብ ዝተፈላለየ ክኢላታት እናተንተኑ ክነግሩና እዮም። ላይክ ግበርዋ፣ ክሳብ መወዳእታ ከተመሃሩ ኢኹም። እንተሪኢኹማ ድማ ብዙሕ ኣገዳሲ ሓበሬታን ትምህርትን ክንወስድ ንኽእል ኢና። ስለዚ መጀመርያ ካብቲ መጀመርያ ቅድሚ እቲ ምግጣሙ ዝነበረ ታሪኽ ምርኣይ ኣገዳሲ እዩ። Let's listen to background ነቲ ቅድሚ ብኸመይ እቲ ፍቓድ ተዋሂቡ ንኸምዚ ዓይነት ስራሕ። Sweden has given permission to demonstrators to burn the Quran, the holy book of Islam. The protest will be outside Stockholm's main mosque, and it will take place on Eid al-Adha, one of the holiest days in the Islamic calendar. So መጀመርያ ቤት ፍርዲ ናይ ስዊድን እዩ ንቁርኣን ንክቃጸል ኣፍቂዱ ማለት እዩ። ኣበይ ቦታ ክቃጸል፣ እቲ መስርሕ ናይ ምቅጻል ኣበይ ቦታ ንክካየድ፣ ዕለት ልክዕ መዓልቲ ዒድ ኣል ኣድሓ መዓልቲ ማለት እዩ። ኣብቲ ፊት ናይቲ መስጊድ ኣብ ስቶክሆልም ዘሎ ንክግበር የፍቂዱ። እስከ እንታይ ዓይነት ምኽንያት እዩ ሂብሉ ነዚ ነገር እዚ ከፍቅድ ከሎ ንስማዕ። The security risks and consequences that the authorities can see connected to a Quran burning are not of such a nature that according to the current law, they give grounds for a decision to reject a request for a general gathering. Basically, the security risks weren't high enough to reject the request. So the court allowed. So እንታይ ይብሉ ኣለዉ? ቁርኣን ንምቅጻል፣ ካብ ቁርኣን ብምቅጻል ክጋጥም ዝኽእል ግብረ መልሲ ክሳብ ክንዱ ዓቢ ስለ ዘይኮነ ወይ ከዓ ንሴኩሪቲ ናይ ስዊድን ክሳብ ክንዱ ስግኣት ክገብር ስለ ዘይክእል ከነፍቅድ ክኢልና እዮም ዝብሉ ዘለዉ። ስለዚ ንዓታቶም ዝርኢ ዘሎ እንታይ ዓይነት፣ ንደቂ ሰባት እንታይ ዓይነት በሰላ ወይ ከዓ እንታይ ዓይነት ስምዒት ክስምዖም ይኽእል፣ at the same ህዝቢ ድማ ናይ ምጽማም፣ ናይ ምጽዋር፣ ንኻልኦት ሰባት ምኽባር ዝምህሩን ዝጉስጉሱን ሕብረተሰባት ኢና ንርኢ ዘለና። So ደሓን ነወዳዮ እሞ ነቲ ዘጋጠመ ኩነታት ድማ ሓደ ብሓደ ክንርእዮ ክንፍትን ኢና። Reports say an Iraqi refugee called for it. He wants to ban the Quran, hence the protest. That the Swedish እቲ ነቲ ቁርኣን ከቃጽል ኢሉ ዝሓተተን ዝገበረን ሰብ ድማ ኢራቓዊ መበቆል ዘለዎ ኣብ ስዊድን ዝቕመጥ ሰብ እዩ ኢና ንብል ዘለና። እቲ መስርሕ ምቅጻል ከም ትርእይዎ ዘለኹም ኣብ ታሕቲ ዘሎ እዩ ነይሩ። Authorities have allowed. Will Turkey turn a blind eye to this one? Europe turn a blind eye that the Swedish authorities have allowed. Will Turkey turn a blind eye to this one? So እዚ ይመስል ነይሩ እቲ ቅድመ ኩነት መዳለዊ ዝነበረ እቲ ናይ ምቅጻል ፕሮሰስ ብሕጽር ዝበለ ክንርእዮ ኢና። ምቅጻል ጥራይ ኣይኮነን ገይሮም፣ ናይ ብሓቂ ሓናራናዮ ክንዛረብ፣ እቲ መስርሕ ናይቲ ዝገበርዎ ውራይ ኢልካ ከመይ ጌርካ ነቲ ሰብ ሕማቕ ከም ዝስምዖ ትገብር፣ ክሳብ ክንደይ ሞራሉን ነቲ እምነታቱን ክብረታቱን ክዝልፎ ብላይፍ እዩ ከዓ ዝመሓላለፍ ነይሩ። ንክትዛረቦ ዘጸግም ክንሪኦ ክንክእል ኣለና። እንታይ ይግበር ኣሎ? ምናልባት ንኻልእ ዕላማ ኣይኮነን እዚ። እንታይ የጋጥም ኣሎ ርኢና፣ ካብ ብስምዒት ንሂርና ካልእ ክንገብር ዘይኮነስ፣ እንታይ እቲ ዕላማ? ነዚ ብስምዒት ስለ ግብረ መልሲ ስለ ዝሃብካሉ እንታይ ለውጢ ክመጽእ ክእል ጥራይ ኣይኮነ፣ ጽን ኢልና ንሪኦ ኢና። So ከም ንሪኦ ዘለና፣ ምናልባት ንእሽተይ ክንሪኣ እሞ ድምፂ እውን ነይርዋ መስለኒ። So ሕልፍ ከነብላ። Som heter Abu Adi. Okej, han hade skrivit lite ord till Muhammed. Han skickade någon som tog en svärd. ብሓፈሻ ዘይገበርዎ ሕማቕ ነገር የለን። ንሰብ ብኸመይ ፕሮቮኬት ዝገብሮ ወይ ሕማቕ ይስምዖ ንገብር፣ ኩሉ ገይሮሞ እዮም። እዚ ግን ንመጀመርያ ግዜ ኣይኮነን ነይሩ። እቲ ዘገርም ኣብ ሓፂር ግዜ ካልኣይ ከምኡ ንርኣይ። Burned the Quran in Sweden under police protection. The anti-immigration activist says he did it to preserve Sweden's right to free speech. Rasmus Paludan has been condemned by Sweden's PM, the UN, and multiple Muslim leaders. ኣገይን ኣቐድም ኣቢሉ እውን ሓደ ራይት ዊንግ ወይ ከዓ ካብ የማናይ ክንፊ ናይ ፖለቲካ ተዓዲ ዝኾነ ቁርኣን ወሲዱ ዝያዳ ንሰብ ብኸመይ የሕርቆን ድዩ እቲ ዕላምኦም ክትሪኦ ከለኻ ኣብ ኣፍ ደገ ኤምባሲ ናይ ቱርኪ ከይዱ ኣቃፂልዎ ማለት እዩ። ቱርኪ ኸ እንታይ ዓይነት ፅልዋ ክህልዋ ክእል ፅንሕ ኢልና ክንሪኦ ኢና እዚ ኩነታት እዚ። Leaders. A Swedish man that spoke to Yester said this about the incident. Den här idioten håller på att prata om So in general እቲ ግብረ መልሲ ፅንሕ ኢልና ክንሪኦ ኢና። ሓንቲ ሕፅር ዝበለት ፊድባክ መክበኩም፣ ድሕሪኡ ቀጥታ ኣብቲ ኣናሊሲስ ክንሓልፍ ኢና። እንታይ ዓይነት ግብረ መልሲ ተዋሂብዎ ክንርኢ ኢና ማለት እዩ። እዚኣ ግን ክንሪኣ እቲ መሰረታዊ ግብረ መልሲ ከመይ ከም ዝነበረ። محمد رسول الله! تكبير! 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 ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኸል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣትይኹም ተጠቐሙሉ ይብለኩም። Thank you. Has burned the Holy Quran. A Danish politician has burned the Holy Quran outside the Turkish embassy in Sweden whilst under police protection. The gesture was lauded as an exercise in freedom of speech by Europeans and condemned as vile by Turkey. Can someone please explain to me why, if you burn the rainbow flag, it's considered homophobic? If you burn the Israeli flag, it's considered as anti-Semitism. But if you burn the Holy Quran, that's freedom of speech. Now, if this doesn't convince you of European hypocrisy, I don't know what. Again, እቲ ግብረ መልሲ ብኩሉ ወገን ዝተዋህበ ኢና ክንርኢ። ምኽንያቱ እቲ ዝተገብረ ኩነታት መንግስቲ ስዊድን ውራይ ኢሉ እንታይ ዓይነት ግብረ መልሲ ክህብ ከም ዝኽእል ፈሊጦም ናይ ፖሊስ መከላኸሊ ወይ ፕሮቴክሽን ገይሮም። እዚ ነገር እዚ እቲ ዝህብዎ ዘለዉ ቅድመ ኩነት ወይ ከዓ ምኽኒት ፍሪደም ኦፍ ኤክስፕሬሽን፣ ናፃ ሓሳብካ ናይ ምግላፅ፣ ናፃ ናይ ሓሳብካ ምግላፅ ማለት ከ ንኻልኦት ምፅራፍ ማለት ድዩ? ማለት እንታይ ይብለና ፀኒሑ? ናይዚ ግብረ ሰዶማውነት ባንዴራ እንተቃፂልካ ፀረ ሆሞፎቢክ ክበሃል ወይ ከዓ ነቶም ሆሞሴክሹዋልስ ኣንፃሮም ወይ ከዓ ፍርሂ ናቶምን ፅልኢ ናቶምን ዘለካ ተባሂሉ ብዙሕ ፀቕጢ እዩ ዝግበር። ናይ እስራኤል ባንዴራ እንተቃፂልካ ፀረ ኣንቲሰሜቲክ ወይ ከዓ ፀረ ኣይሁዳውያን ዝብል ሽም ይወሃበካ፣ ብዙሕ ፀቕጢ ይመፀካ። ናይ እስላም ቁርኣን እንተቃፂልካ ግን ናፃ ሓሳብካ ናይ ምግላፅ ናፅነት ስለ ዘሎ እዩ ዝብል ምኽኒት እዮም ዝብዎ። ሂፖክራሲ ማለት ከዓ ሓደ ዓይነት መትከል ዘይብሎም ንሓሶት ኣብቲ ናቶም ኩነታት መከላኸሊ ዝገብሩ፣ ኣብ ካልእ ግን ዘይገብሩ። ደሓን ካልኦት ዝተፈላለዩ ግብረ መልሲ ዝገሃብዎ ክንርኢ ኢና። ዳሕራይ ድማ ክርስትያን ከ እንታይ ዓይነት ግብረ መልሲ ሂቦምሉ ገለገለ ክንርኢ ኢና ማለት እዩ። The Quran again in Sweden. This is becoming a trend. Not too long ago, a far-right Danish-Swedish politician and extremist burned the Quran, and now it appears to be a Iraqi refugee who burned the Quran as well. But for people saying it's not hateful, it's not disrespectful. It's in no way distasteful. It's one thing if this person was doing it on their own property. It's another thing when they're doing it in public on the day of Eid in front of a masjid, a mosque, I believe the largest one in Stockholm. If Again, ሓደ ሰብ ምናልባት ማለት እዩ ናፅነት ወይ ከዓ ፍሪደም ናይ ኤክስፕሬሽን ገለ ኣብ ገዝኡ ኮይኑ እንተዝገብሮ ነይሩ ይብለና ኣሎ። ኦኬ፣ መጀመርያኦም ኣይኮነን፣ ካልኣይ ግዜ እዩ። እቲ ዝግበር ዘሎ ድማ ከምዚ ብኸመይ እሞ ዝሕርቐካ፣ ብኸመይ ሕማቕ ስምዓካ፣ እንታይ ስለ ዝኾነ ኢሎም ቅድመ ኩነት ንዝህቡ ሰባት፣ ሓደ ሰብ ኣብ ብሕቱ እንተዝገብሮ ነይሩ ካልእ ነገር እዩ። እዚ ግን ውራይ ኢልካ ኣበይ ክስምዖም ይኽእል ኢልካ ኣብቲ ዝዓበየ ዒድ ናቶም ኣብ ኣፍ ደገ መስጊድ ብኸመይ ንሰብ ከቆጥዕ ክእል፣ ኣበይ ኣስላም ክርእዩኒ ይኽእሉ፣ ብኸመይ ሕማቕ ክስምዖም ይኽእል እዩ ውራይ ኢልካ ጽልኢ ናይ ምስልምና ንምስባኽ ወይ ድማ ነቶም እስልምና ንዝኽተሉ ሰባት ሕማቕ ከም ዝስምዖም ንምግባር ዝተገብረ ምዃኑ ማንም ሰብ ክስሕቶ ዝኽእል ኣይኮነን። እቲ ካብዚ ወፃኢ ሓሳበይ ዝብል ድማ ንነብሱ ይጥብር ኣሎ፣ ንኻልእ ክጥብር ድማ ክፍትን የብሉን ብንጹር ማለት እዩ። ንቐጽል። If not the largest one in Sweden. And worst of all, were given government approval. You can't make this stuff up. Now, the freedom of speech advocates will jump in. They'll say, "This is freedom, and if you don't like it, you can leave." Well, I beg to differ. It's not freedom, because if it were, had any other religion been targeted, the government wouldn't allow the burning to happen. Case in point, previously, the far-right extremists literally tried to burn the Torah, and they weren't allowed. So, እንታይ ይብለና ኣሎ? ብሓፈሻ ከምዚ ዓይነት ነዚ ዝቃወም ሓሳብ ከተቕርብ ከለኻ፣ ኣሃ፣ ንሕና ዓዲ ናፃ ሓሳብካ ትገልፀሉ ዓዲ ፍሪደም ኢና፣ ነዚ ተዘይደሊኻ ኪድ ንዓድኻ ዝብል ኣዘራርባ በቶም ነዚ ዝድግፉ ክመፅእ ከሎ፣ ኣክቹዋሊ ዝኾነ ነገር ንምዕራባዊ ዓለም ዝቃወም ተተዛሪብካ ኣይኮነን ንሳቶም፣ ኣብዚ ልምዓት ሓበሻ እውን ከምኡ ኢሉ ዝፅሕፍ፣ እንተዘይደሊኻዮ ተዓዶም ኪድ። እንታይ ማለት እዩ? ፍሪደም ኦፍ ኤክስፕሬሽን፣ ናፃ ሓሳብ ክትገልፀሉ ትኽእል ኢኻ። ዓዲ እንድሕር ተባሂሉ ሓደ ሰብ ሓሳቡ ክገልፅ ይኽእል እዩ። The same ሰበኽቲ ናይ ከምዚ ዓይነት ፊሎዞፊ ግን እዚ የማናዊ ክንፊ ፖለቲከኛ ኣብ ኤምባሲ ናይ እስራኤል ኮይኑ ድማ ናይ እስራኤል ቶራ ከቃፅል ደልዩ ነይሩ፣ ተኸልኪሉ። ግን እቲ ዲፍረንስ ኩሉ ግዜ እቲ ዝሰብክዎ ነገር ኣፈላላይ ከም ዘለዎ መኣስ እዩ ክርዳእና ዝበዛሕና ተረዲእና ዘሎ። ሓደ ሓደ ሰባት ግን ኣሎ ክርድኦም ዘይደሉ እውን ኣሎ፣ ንዖም ንገድፎም ኢና። ብሓፈሻ ግን ነቲ ናቶም ሂፖክረሲ ወይ ከዓ ምስሉይነት ወይ ከዓ ኣምሰሉነት፣ ነቲ ንዖም ዝጥዕሞም ጥራይ ኣብቲ ንሳቶም ዝደልይዎ ነገር እዮም ነቲ ፍሪደም ኦፍ ኤክስፕሬሽን ዶ ገለገለ ዶ ዝብል ቃላት ዝጥቀሙሉ እምበር ኣብ ኩሉ ግዜ ኣይኮነን ዝጥቀሙሉ እዩ ዝበሃል ዘሎ። ስለዚ ውራይ ኢልካ እዚ ነቶም ኣስላም ንምጥቃዕ ዝተገብረ ምዃኑ ንዓይ ርዱእ ኮይኑ ይስምዓኒ። ፖለቲካዊ እንታይ ጽልዋ ኣለዎ ንስዊድን? ፖለቲካውን ዲፕሎማስያውን ጽንሕ ኢልና ክንሪኦ ኢና። ንስማዕ የዳ። By the way, to the people who are burning the Quran or kicking it around, yeah. First of all, thank you for buying a Quran and supporting your local Muslim community. Second of all, next time, read the Quran. And finally, and most importantly, just know Islam is growing, and your hate is only bringing more eyeballs and more people into Islam. So actually ከምዚ ዓይነት ግብረ መልሲ እየ ዝደሊ ኣነ። እቲ ከምዚ ዓይነት ከጋጥም ከሎ፣ ቁርኣን ክቃፀል ከሎ ወይ ካልእ ሃይማኖታዊ ነገር ከጋጥም ከሎ፣ ናይዚ ወዲ ኣተሓሳስባ ካብ መጠን ንላዕሊ ኣገዳሲ እዩ። መጀመርያ እቶም ንቁርኣን ተቃፅሉ ዘለኹም ኢሉ፣ እቲ ቁርኣን እንተንበብኩሞ ዝሓሸ እዩ። ከተቃፅሎ ከተንብቦ ኣለካ። ካልእ ነቲ ቁርኣን ገዚእኻ ከተቃፅሎ ከለኻ ነቶም ኣብኡ ዘለዉ ናይ እስላም ኮሚኒቲ ሓደ ቁርኣን ስለ ዝገዛእካሎም ትሕግዞም ኢኻ ዘለኻ። ሳልሳይ ድማ ንቁርኣን ከምዚ ጌርካ ኣብ ቅድሚ ህዝቢ ብሚድያ ኣምፂኻ ከተቃፅሎ ከለኻ ነቲ ቁርኣን፣ ነቲ እስላም ከም ዝዓቢ ኢኻ ትገብሮ ዘለኻ። ምክንያቱ ብዛዕባ እስላም ሰሚዖም ዘይፈልጡ ቁርኣን ዝቃፀል ዳ ስለምንታይ እዩ? እንታይ ስለ ዘለዎ እዩ? እንታይ እቲ ቁርኣን ዝበሃል እስከ ኢሎም ኪሪየስ ክኾኑ እዮም። ብዛዕባ እስልምና ክመሃሩ ክጅምሩ እዮም ይብላ ኣሎ። ኣስላም ካብቲ ብዝቐልጠፈ ዝዓቢ ዘሎ ሃይማኖት እዩ። ፍተዎ ፅላዮ። ስለዚ እቲ ተግባር ከምዚ ዓይነት ተግባር ንእስላም ዝሃስዮ ዘይኮነስ ዝያዳ ኣቴንሽን ከም ዝረክብ ዝገብሮ እዩ ዝብል መልሲ ይህብ ኣሎ። ብትኽክል እንተሓሲብካዮ ድማ እዚ እቲ መልሲ። ኣዝዩ ናብ ስምዒትን ናብ ሕርቃንን ክንኣቱ ኣይኮና፣ ደሓን ካልኦት ከኣ ዝተፈላለየ። መጀመርያ ግን ፖለቲካዊ ጽልዋ ናይ ንስዊድን ከይረኣና ከለና ካልእ ግብረ መልሲ ካብ ሓደ ፍልይ ዝበለ መራሒ ድማ ተራእዩ ነይሩ። ሩስያ፣ መራሒ ናይ ሩስያ ቭላድሚር ፑቲን ብዛዕባ ቁርኣን ዝተዛረቦ ንስማዕ ኣብዚ ቀረባ እዋን ማለት እዩ። Это святыня и мусульманская святыня, и для всех других религий тоже должна и является святыней. Мы знаем, что в других странах поступают иначе, не уважают религиозные чувства людей. እንታይ ይብል ኣሎ? መጀመርያ ቁርኣን ሓደ ቅዱስ መጽሓፍ እዩ፣ ክቡር መጽሓፍ እዩ። ንሕና ድማ ብመንጽሩ ነኽብሮ። ኣብ ገለገለ ሃገራት ብርግጽ ነቲ መጽሓፍ ይኹን ነቶም ተኸተልቲ ዝተፈላለያ እስልምና ዝኣክል ክብሪ ኣይወሃብን እዩ። ቁርኣን ምቅጻል ድማ ገበን ኣይኮነን ኣብ ካልኦት ሃገራት ይብል ኣሎ። ኣባና ግን እንታይ ይብል ኣሎ ንስማዓዮ። Еще говорят, что это не преступление. В нашей стране это преступление. И по Конституции, и по 282 статье Уголовного кодекса Российской Федерации. ኣብ ሩስያ ግን ኣብቲ ናትና ኮንስቲቱሽን ወይ ከዓ ቅዋም፣ ኣብቲ ቅዋም ናትና ኣብ ዓንቀጽ ከምዚ ነዚ ቁርኣን ምቅጻል ወይ ከዓ ናይ ሃይማኖታዊ መጽሓፍ ምቅጻል ገበንን ዘቕጽዕን ምዃኑ ይነግር ማለት እዩ። ስለዚ ንብዙሓት ንሚልዮናት ኢቨን ቢልዮንስ ህዝቢ ንዝኣምኖ ሃይማኖት ከምዚ ጌርካ ከተዋርድ ምፍታን ቅቡል ኣይኮነን። ኣይ ቲንክ ፑቲን ነዚኣ ኩነታት እዚኣ መብዛሕትኡ ግዜ ከምዚ ዓይነት ምዕራባውያን ኣካይዳ ዝኸድዎ ኣንጻሩ መርገጺ ብምውሳድ ብብዙሓት ሰባት ክብሪ ከም ዝረክብን ኣቴንሽን ናይ ፖለቲካ ከም ዝረክብን እታ ሃገር ድማ ጽቡቕ ሽምን ጽቡቕ ክብርን ከም ትረክብ ይገብር ኣሎ። ምዕራባዊ ዓለም ግን ኣንጻር ዝተፈላለዩ ሕብረተሰባት ጽንሕ ኢልና ኣንጻር እስልምና ጥራይ ኣይኮነን፣ ጽንሕ ኢልና ክንሪኦ ኢና እቲ ኩነታት እውን። ሶ ፖለቲካዊ ራሚፊኬሽን ጽልዋ ናቱ እንታይ ክኸውን ይኽእል ንስዊድን እስከ ንርአ። Gathered outside this mosque in Stockholm. One of them ripped out pages from the Islamic holy book. He stomped on it. He wrapped it with bacon, which is taboo in Islam. እንታይ ገይሩ? ምቅጻል ጥራይ ኣይኮነን። እዚ ናይ ኣብ ቀዳማይ ኣብ ዒድ መዓልቲ ዘጋጠመ እንታይ ገይሩ? ነቲ በቲ ቅዱስ መጽሓፍ በቲ ቁርኣን ኩዕሶ ዓይነት ተጻዊቶም ኣብ ልዕሊኡ ጠጠው ኢሎም፣ ኢቭን ስጋ ናይ ሓሰማ ኢትዮምሉ። እዚ ከመይ ጌርካ ንሰብ ተሕርቕ እዩ ነይሩ እቲ ኩነታት። ሶ እዚ ድማ ኩሉ ክልኩል እዩ። ኣስላም ድማ ክጻወርዎ ዘይክእሉ እዮም። ብመንጽሩ እንታይ ከጋጥም ይኽእል ንርኢ ሕጂ። And then he set it on fire. Such acts can have political consequences. We know that Sweden is hoping to become a NATO member, but two countries are holding them up. One is Hungary, the other is Turkey. It's one of the two Islamic countries in NATO. The other ሶ እቲ ናይ ፖለቲካዊ ጽልዋ ናቱ እንታይ ክኸውን ይኽእል? ንኣብነት ስዊድን ኣካል ናይ ኔቶ ክትከውን ትደሊ ኣላ። ብሰንኪ እዚ ናይ ራሽያ ምስ ዩክሬን ዘጋጠመ ኩነታት ፊንላንድ ድሮ ኣካል ናይ ኔቶ ኮይና ኣላ። ስዊድን ድማ ኣካል ናይ ኔቶ ክትከውን ትደሊ ኣላ። ብተደጋጋሚ ግን ኣብቲ ጉዕዞ እቲ ድማ ክልተ ሃገራት ዕንቅፋት ኮይነን ኣለዋ። ሓንቲ ሃንጋሪ እያ፣ እታ ካልኣይቲ ድማ ቱርኪ እያ። ምስ ቱርኪ ዘጋጥም ዘሎ ኸኣ ንስማዓዮ ሕጂ። The other is Albania. And let's be clear here. Burning any religious book is not freedom of expression. It's a hate crime. Sweden needs to take a call here. If they want to join the NATO, they can't permit such acts. Imagine if this happened in Asia or Africa. Some nutcase decides to burn a religious book. What would be the Western response? They would label it Islamophobia, a sign of backsliding democracy. There would be a new chapter in their religious freedoms report. But when So እንታይ ትብል ኣላ? ስለዚ እቲ ስዊድን ትገብሮ ዘላ ኣካይዳ፣ ቱርኩ ድማ ገለ ካብተን ነቲ ኩነታት ናይ ስዊድን ኣካል ኔቶ ንከይትኸውን ትቃወም ዘላ እያ። እዚ ከዓ ብተደጋጋሚ ዝገብርዎ ዘለዉ ፕሮቮኬሽን ወይ ካብ ስምዒታት ዝትንክፍ፣ ኦፍ ኮርስ ምስ ፖለቲካ ክተሓዝ የብሉን ብላብላ ክትብሉ ትኽእሉ ኢኹም፣ but everything is connected። ምክንያቱ ሃገራት እስላም እቲ እስልምና ከምዚ ዓንዲ ሕቆ ፖለቲካዊ መስርሕ እውን እዩ። ስለዚ ንምስልምና ዝፀርፍ ሰብ ምሳቶም ኢኮኖሚካውን ፖለቲካውን ዝምድና ናቱ ብመንፅሩ ክፅሎ ከም ዝኽእል ርዱእ ጌርካ ክንወስድ ዘለና። እንታይ ግን ኢላ? ኣንፃር ዝኾነ ሃይማኖት ትገብሮ ተበግሶ ከምዚ ፍሪደም ኦፍ ኤክስፕሬሽን ኣይኮነን። ፅልኢ ናይ ሃይማኖትን ፀረ ሄት ክራይም ወይ ከዓ ናይ ፅልኢ ገበን እዩ ኣብ ዝበዝሑ ሕብረተሰባት። እቲ ዘገርም ነገር ግን እንታይ ኢላ ኣገዳሲ ነጥቢ፣ the same ነገር ቁርኣን ኣብ ናይ ዴሞክራሲ ዓዲ ኣብ ህንዲ እንተዘጋጥም ነይሩ ወይ ኣብ ካልእ ሃገር እንተዘጋጥም ነይሩ፣ ምዕራባውያን ዓለም ክሳብ ክንደይ እዚ ዝግበር ዘሎ ንዲሞክራሲ ድሕሪት ምምላስ እዩ፣ መሰል ትፈልጥዎ እዮም እቲ ቋንቋ ዝጥቀምሉ። ኣብ ዓዶም ከጋጥም ከሎ ግና ንሕና ከምኡ ኣይኮናን፣ መሰል ናይ ዜጋታት ነኽብር ኢና፣ ነፃ ሓሳባት ኣሎ እዩ ብላብላ። እዚ ሓሳባት እዚ ኣሎ። The same ህዝቢ እዮም ከዓ ንበዓል ኣሳንጅ ናፃ ሓሳብ ወሲዶም ነቲ ሕማቕ ተግባራት ናይ በዓል ኣሜሪካ ዘቃልዑ ሰባት ግን ኣብ ከመይ ዝበለ ዓዘቕታት እዮም ኣለዉ። ስለዚ ንሰብ በቲ ትኽክለኛ ስእሊ ናቱ ክንገልፆ ክንክእል ኣለና። ሓደ ካልእ እንታይ ክንርኢ ደልየ ኣለኹ፣ ኣገዳሲ ክኾነና ዝኽእል መጀመርያ ገለ ናይ ክርስትያን ግብረ መልሲ ከመይ ነይሩ እስከ ንርአ። ምክንያቱ ኩሉ ሰብ ኣይኮነን ከምዚ ሕማቕ ነገር ከጋጥም ከሎ ዘጣቅዕ፣ ካልእ ሰብ ካልእ ኣረዳድኣ ከም ዘለዎ ምፍላጥ የድሊ። No. You're not Muslim. No. You're not Muslim, right? No. You're not Muslim, no, right? You're not Muslim. Why are you against this then? We respect religion and freedom. Okay. Why are you against it? You're not a Muslim. It's not okay to be like this. Yeah? Are you ladies Muslim? Yeah. You are? You're Muslim? Yes. You're Muslim? I'm not. You're not Muslim. Then why are you here? Because I want to support. Are you guys Muslim? No, no, no. Then why are you here? To support them. Yeah? They're f***ing stupid. His freedom of speech? They're saying that it's freedom of speech for him to burn a Quran. But we feel like that's wrong. Why is that wrong? Because it's hate against the religion. It is. Wrong. It's dumb just to go hate someone who didn't do you anything, you know? It's not freedom to burn. So መናእሽቱ መንእሰያት እዮም ብሓቂ ግን የሐጉሰካ ኣተሓሳስቦም። ብዙሓት ካብዚኣቶም ኣስላም ኣይኮኑን ነይሮም፣ መፂኦም ግን ነቲ ዝተገበረ ኮኒኖም ኣንፃሩ ጠጠው ኢሎም። ስለምንታይ እዚ ዝግበር ዘሎ ፍሪደም ኦፍ ኤክስፕሬሽን ወይ ከዓ ናፃ ሓሳብካ ንምግላፅ ዘይኮነ፣ ፅልኢ ኣብ ልዕሊ ሃይማኖት፣ ሕማቕ ሓሳብ ወይ ከዓ ሕማቕ ነገር ንምግባር ዝተገበረ ምዃኑ ከምታ ዘላታ ይገልፅዋ ኣለዉ። ስለዚ ሓሳብካ ንክትገልፅ፣ ንካልኦት ክትፀርፍ፣ ንካልኦት ክትብድል ወይ ከዓ ናይ ካልኦት ሓሳባትን ናይ ካልኦት እምነታትን ሃይማኖታትን ክትዝልፍ ኣለካ ማለት ኣይኮነን። ስለዚ ብትኽክል ከምዚ እናበሉ ሕጂ እንታይ ማለት እዩ? ውሑዳት ሕማቕ ተግባር ዝገበርዎ ኣንፃር ኩሉ፣ ኣብ ስዊድን ክንደይ ጥዑይ ሰብ ኣሎ፣ ኣብ ካልእ ሃገራት ክንደይ ሰብ ጥዑይ ኣሎ። ብውሕዱ እቲ እንኮ ኣንፃር ስዊድን ንዓይ ዘዛርበኒ ዘሎ እቲ መንግስቲ ንቢልዮን ዝኽተልዎ ሃይማኖት እሞ ከዓ ኣብ ልዕሊ ቁርኣን ዘለዎም ርድኢትን ሓሳብን እምነትን እናፈለጡ ከለዉ ነዚ ከፍቅዱ ብምኻሎም እምበር እቲ ግለሰብ ደኣ ያ ክንደይ ሕማቕ ዝገብር ሰብ መሊኡ እንድዩ፣ ኖርማል ትወስዶ ትኽእል ኢኻ። መንግስቲ ዝኣክል ፖሊስን ገለን ቀሪቡ ኩሉ ነገር እቲ ቦታ ንኣበይ ክሃሲ ይኽእል ኢሉ ኣብ ዝብል ስለ ዘዋደዶ ግን እዚ ውራይ ኢልካ ዝተገብረ ምዃኑ ጥራይ ከም ዘላታ ክንጥቀመላ ክንክእል ኣለና። ካብዚ ፍልይ ዝበለ እውን ኣንድሩ ቴት ብዛዕባ እዛ ኣርእስቲ ኣብ ገለ ነጥቢ ተዛሪቡ ነይሩ። እስከ ንስምዓዮ እንታይ ኢሉ ነይሩ። Last religion on earth. I say it because when I say Islam is the last religion on earth, I say it because it seems to be the only one who will stand up and say, "No, we don't care. No, that's not what the book says. No." ኣብ ነዊሕ ናይ PBD ኢንተርቪው ገይርዎ ዝነበረ ከድኩም ክትርእይዎ ትኽእሉ እዮም። ብዛዕባ ኣስላም ኣብ ዝተሓተተሉ ኣንድሩ ቴት ኣነ ብናተይ ኣተሓሳስባ ኣስላም ናይ መወዳእታ ሃይማኖት ኢለ እየ ዝኣምን። እቲ ምኽንያት ድማ እቲ እንኮ ሃይማኖት ሓደ ነገር ከጋጥም ከሎ ኖ እዚ ከምኡ ኣይከውን እዩ፣ ኣብ ቁርኣን ከምኡ ዝብል የለን፣ ኣንጻር እቲ መትከላት ናይቲ ሃይማኖቶም ዝኾነ ስጉምቲ ተተወሲዱ ደው ኢሎም ኮንፍሮንት ክገብሩ ዝኽእሉን ክገጥሙ ዝኽእሉን ክሓቱ ዝኽእሉን ነቲ ዝገበረ ዝግባእ ስጉምቲ ክህብዎ ዝኽእሉን ስለ ዝኾኑ እዮም ይብል ኣሎ። ንስምዓዮ ደሓን። I was raised Christian, and Muslims as a whole, we have no problems with Christians. None at all. I don't want anyone to think I'm anti-Christian, like I dislike Christians. We don't have a problem with Christians. We believe in a lot of the same things. ኣብዚኣ ድማ ንፁር ክኸውን እንታይ ይብል ኣሎ? ኣነ ከም ክርስትያን እየ ዓብየ፣ ዋላ እኳ ሕጂ ኣስላማይ እንተኾንኩ ኣብ ልዕሊ ክርስትያን ዝኾነ ይኹን ፅልኢ የብለይን። መብዛሕትኡ እስልምናን ክርስትናን ድማ ብዙሕ ዘቀራርቦ ነጥብታት ኣሎ ካብቲ ዝፈላልዮ። ሕጂ ንስምዓዮ እንታይ ክብል ኢሉ እዩ። We believe in Jesus. We put more respect on the name of Jesus than most Christians do. I just don't like the idea of people. እዚኣ እውን ምናልባት ናትኩም ትንተና ክትህባ ትኽእሉ ኢኹም። ንክርስቶስ እውን ንየሱስ ክርስቶስ እውን ንኣምኖ ኢና ይብል ኣሎ። ሽም ናይ የሱስ ክርስቶስ ድማ ንከላኸለሉ ኢና። ሕማቕ ከጋጥም ከሎ እውን ደው ንብል ኢና። ከም ሓደ ነቢ፣ ብእስልምና ከም ነቢ ዝቑፀር መስለኒ። ስለዚ እቶም ክርስትያን ግን ንክርስቶስ ዝፀርፍ ከጋጥም ከሎ፣ ሕጂ ንሱ ክዛረብ ከሎ ክንጥንቀቕ ኣለና። እዚ ኣሜሪካዊ ኤሮጳዊ ዜጋ እዩ። ነቶም ከምኡ ዓይነት ሕብረተሰብ እዩ ዝዛረብ ዘሎ። ሓበሻ ከምኡ ይኮናን ብርግፅ። ተረዲኹምኒ? ኣብ ሃይማኖትና ትርር ዝበለ መርገፅን ርድኢትን ሓሳብን እምነትን እዩ ዘለና። ምዕራባውያን ከምኡ ኣይኮኑን። ንሱ ክዛረብ ከሎ ንዓኻ ነቲ ሓበሻ ወይ ካልእ ኣይኮነን ዝዛረብ ዘሎ፣ ወይ ንኣፍሪቃዊ ኣይኮነን። ነቶም ከምኡ ምዕራባውያን እዩ ዝዛረብ ዘሎ። People saying they're a Christian and saying, "But because I'm a Christian, I can do whatever I want and throw all the rules away and none of it matters." Because once you have that level of tolerance, you no longer have a religion. Islam seems to be the last religion left with parameters. If you don't have parameters, you don't have a religion at all. So the closer I found myself to God, the closer I found myself to Islam. So ብሓፈሻ እቲ ሃይማኖት ማለት ወይ እምነት ማለት ዶብ ዘለዎ ክኸውን ኣለዎ፣ ፓራሜተርስ ክህልወካ ኣለዎ። እዚ ሕማቕ እዩ፣ እዚ ነውሪ እዩ፣ እዚ ፅቡቕ እዩ፣ እዚ ክግበር የብሉን። ክግበር የብሉን ንዝብል ድማ ተሪር ሕጊ ክህሉ ክኽእል ኣለዎ። ኣምላኽ ብትኽክል ሓያል ኣምላኽ ኢልካ ትኣምን እንድሕር ኮይንካ ሕግታት ናቱ ድማ ዝሓየሉ ክኾኑ ይግባእ። ሕብረተሰብ ድማ ነቲ ሕግታት ናቱ ነቲ ክብሪ ናይ ኣምላኽ ክከላኸለሉ ይግባእ። ናይ ሎሚ ሕብረተሰብ፣ ምዕራባዊ ሕብረተሰብ ዝኽተሎ ዘለ ግን ንኹሉ ሃይማኖታት ንምድኻም እዩ። ስለዚ እዛ ኣንጻር ኣስላም ተገይራ ዘላ ኣንጻር እስልምና ጥራይ ኣይኮነትን፣ ኣንጻር ዝኾነ ይኹን ሃይማኖትን ኣንጻር ኣምላኽን እዩ። ምኽንያቱ ብዓብዩ ንኣምላኽ ዘቆራጽብ ነገር ኣሎ። ኣብዚ ቪድዮ ከቕርቦ ዘይከኣልኩ፣ ምናልባት ኬድኩም ክትሪእዎ ትኽእሉ ኢኹም። ኣብዚ ወርሒ 6 ናይ ፕራይድ ማንዝ ዝበሃል ዝነበረ ናይ ግብረ ሰዶማውነት ዝገልፅሉ ወርሒ ዝበሃል ወርሒ 6 ማለት እዩ። ናይ የሱስ ክርስቶስ መስቀል ገይሮም እቲ ተሰቒሉ ዘሎ ሓደ ግብረ ሰዶም እዩ። ኣብ ቅድሚኡ ካልእ ግብረ ሰዶማዊ ወዲ ናይ ሴክስ ፆታዊ ዘርኢ ንፆታ ከምዚ ናይ ዝኸፍአ ግብሪ፣ ምናልባት ከይድኩም ትሪእዋ ትኽእሉ ኢኹም። እታ ቪድዮ ኣክሰፕትድ ኣይኮነትን፣ ኣብ ትዊተር ነይራ፣ ኣብዚ ዩቱብ ግን ኣይትፍቀድን እያ ኢሎም። ሶ ብሓፈሻ ከምኡ ገይሮም ብውሕዱ ሚልዮን ሰባት ርእዮማ ነይሮም እታ ቪድዮ። ንመብዛሕትኡ ናብ ክርስትያን፣ ንክርስቶስ፣ ኣብ ክርስቶስ ዝኣምን ሰብ ናይ ብሓቂ ልቡ ዝሰብር እዩ። እቲ ዝለዓለ ብዕልግና ኣብ ቅድሚ ህዝቢ እዮም ዝገብሮ ነይሮም። እዚ ክገብሩ ከለዉ ግን ዝቐርቦም ሰብ የለን፣ ዝዛረቦም ሰብ የለን። ሶ ኩሉ ዓይነት ውርደት ኣብ ልዕሊ ኣምላኽ፣ ኣብ ልዕሊ ክርስትና ገይሮም እዮም። ኣብ ዝሓለፈ እውን ቪድዮ ገይረልኩም ነይረ። ናይ ቅዱስ መጽሓፍ ኣቃጺሎም ቀዳዲዶም ደርብዮሞም። ግብረ መልሲ የለን፣ ዝኾነ ነገር ዝዛረቦም የለን። The same ደረጃ ንዕቀትን ውርደትን ኣብ ክርስትና ገይሮሞ ዘለዉ ኣብ እስልምና ኸ ይፍትንዎ ኣለዉ፣ ብተደጋጋሚ ድማ ይፍትንዎ ኣለዉ። ስለዚ ኣስላም ተሪር ግብረ መልሲ ይህቡ ኣለዉ። እዚ ድማ ትኽክለኛ ኮይኑ ይስምዓኒ፣ ነዚ ድማ እዩ ክዛረብ ጸኒሑ። ኣስላምን ክርስትና እንታይ ዘተሓሕዝ ኣለዎም ቅድሚ ምርኣይና፣ ካልእ ኣገዳሲ ነጥቢ ዝበልክዎ ክንርእዮ ዘለና፣ ኣብዚ ኩነታት እዚ ክንሰምዖ ዘለና፣ ኩሉ ሰብ ድማ ክርድኦ ዘለዎን ክንርኢ ኢና። Because I think ኩሉ ሰብ ክነቅሓሉ ዘለዎ ኣገዳሲ ነጥቢ ኮይኑ ይስምዓኒ። ሓንቲ ግን ቅድሚ ኣብኣ ምኻድና እስከ ነዚኣ ንስማዕ እሞ ድሕሪኡ ናብቲ ዝቕጽል ኣርእስቲ ክንከይድ ኢና። So we can see ብሓደ ኮይና ክንርእዮ እቲ ኣብ መንጎ ክርስትናን እስልምናን እንታይ ዝምድናታት ኣሎ። Do these people ever pay attention to history? I mean, burning Qurans, drawing cartoons of the Prophet alayhi salam, blaming and labeling Muslims with all kind of things. Has it ever really achieved anything other than backfire? You're bringing more attention to Islam. You are bringing The same. ብተደጋጋሚ ትገብርዎ ኣለኹም። ኣብቲ ምስፍሕፋሕ ዕቤት ናይ ምስልምና ይኹን እቶም ኣስላም ሃይማኖቶም ክቕይሩ ዘይኮኑስ መሊሶም ከም ዝብርትዑን መሊሶም ከም ዝሰርሑን እዩ ዝገብሮም ዘሎ። ካብኡ ክመሃሩ ኣይክእሉን። እንተሓመቑ of course ይሕርቑን ሕማቕ ከም ዝስምዖን ይገብሩ ኣለዉ፣ ግን ነቲ ሃይማኖት ጠጠው ከብሎ ዘይኮነስ ከም ዘስፋሕፍሕ እዮም ዝገብርዎ ዘለዉ ይብላ ኣሎ። ስለዚ ኣብ መወዳእታ ኩልና ክንሓስበላ ዘለና በዚኣ ክንዛዝማ ደስ ዝብለኒ። Five similarities between Islam and Christianity. Number 1, shared prophets. Islam and Christianity share many of the same prophets, including Adam, Noah, Abraham, Moses, and Jesus. ገለ ሓሙሽተ ነጥብታት ንእስልምና ንክርስትናን ሓደ ዝገብሮም ወይ ከዓ ተመሳሳልነት ከም ዘለዎም ወይ ከዓ ሓደ ናይ ሓባር ረቋሒ ዘለና እንተሎ፣ ብዙሓት ነቢያት ንሕና ንኣምኖም ከም በዓል ኣዳም፣ ኣብርሃም፣ ከምኡ እውን ሙሴ፣ የሱስ፣ ብዙሓት ነቢያት ክልቲኦም ሃይማኖታት ዝቕበልዎም ኣለዉ ይብለና ኣሎ። ስለዚ ናይ ሓባር ረቋሒ ብዙሕ እዩ ዘለና፣ ፍልልይና እንተዘየተኮርና። Muslims and Christians believe that these prophets were chosen by God to guide and teach their respective communities, and that their teachings are still relevant today. So እዚኦም ነቢያት እዚኣቶም ልኡኽ ናይ ኣምላኽ እዮም። ነቲ ሕጂ ዝነብር ዘሎ ሕብረተሰብ ድማ እቲ ንሳቶም ዝበልዎ ኣብ መሪሕ ናይ ህይወት ጽቡቕ ዝኾነ ጋይዳንስ ወይ ከዓ መመርሕነት ናይ ህይወት ንክህልወና ይሕግዝ። ስለዚ እቲ መልእኽቲ ናቶም ኣብዚ ሎሚ ንነብር ዘለና እውን ዝለዓለ መልእኽቲ እዩ ኢሎም ይኣምኑ ክልቲኦም ሃይማኖታት ይብለና ኣሎ። ሓቂ እዩ ድማ። Number 2, belief in angels. Both Islam and Christianity believe in the existence of angels as spiritual beings created by God. Angels are considered to be messengers of God who carry out his will and protect and guide his followers. Number So ቁፅሪ 2 ድማ እንታይ ይብል ኣሎ? መብዛሕቶም ክርስትያን፣ ሕጂ ክርስትያን ብዙሕ ሰብ ብዙሕ ክፋላት ስለ ዘለዎ ንኩሉ ክርስትያን ክውክል ኣይክእልን እዩ። ግን ኣስላምን ክርስትናን in general ክንሪኦ ከለና ኣብ መላእኽቲ እውን፣ መላእኽቲ ልኡኻት ናይ ኣምላኽ ምዃኖም፣ መልእኽቲ ናይ ኣምላኽ ዘብፅሑ ምዃኖም፣ መላእኽቲ ከም ዘለዉ ይኣምኑ። ዘስምዕ እንጂ ኣብ ውድድርን ባእስን ከይተኣትዉ in general commonality ከም ዘለና እየ ክነግር ደልየ ዘለኹ። Number 3, pilgrimage. Both religions have pilgrimage sites that are considered sacred to their followers. In Islam, the Hajj to Mecca is one of the five pillars of Islam, which is a requirement for every able-bodied Muslim who can afford to undertake the journey. Similarly, in Christianity, there are pilgrimage sites such as the Holy Land, Rome, and Santiago de ከምኡ ድማ ክልቲኦም ሃይማኖታት ንግደታት ኣለዎም። ንግደት ክበሃል ከሎ ከምዚ ቅዱስ ቦታ፣ ናብ ቅዱስ ቦታ ምብፃሕ ዝበሃል ኣሎ። ንኣብነት ብክርስትያን ተሪና ናብቲ ሆሊ ላንድ ወይ ከዓ ቅድስቲ ምድሪ ወይ ከዓ ሃገር እስራኤል ብዙሓት ክርስትያን ትምኒቶምን፣ ግዴታ እኳ እንተዘይኮነ ግን ትምኒቶም እዩ፣ ባህጎም እዩ። እቶም ቀንዲ ፕራክቲስ ዝገብርዎ ነቲ ሃይማኖት ናብ እስራኤል ኣብቲ ኢየሱስ ዝነብረሉ ዝነበረ፣ ኢየሱስ ዝኸደሉ ዝነበረ ኩሉ እቲ ቦታታት ንኽበፅሕዎ ትምኒት ናይ ብዙሓት ክርስትያን እዩ። ከምኡ እውን ንኣብነት እቶም ካቶሊክ ንሮማ ንቫቲካን ከይዶም ናብቲ መንበረ ጵጵስና ክበፅሑ፣ ካልኦት ሃይማኖታት እውን ኣብ ገለ ቦታታቶም ክኸዱ ልምዲ ኣለዎም። ናይ እስላም ድማ ሓጅ ዝበሃል ኣሎ። ዝኾነ እስላም ዓቕሚ ዘለዎ ክእለት ዘለዎ ሓደ ግዜ ኣብ ህይወቱ እንተወሓደ ኣብ መካ በፂሑ ንመካ ክበፅሕ ከምዚ ገለ ካብተን ሓሙሽተ ትእዛዛት ወይ ከዓ ፒለርስ ዓንዲ ሕቖ ናይቲ ሃይማኖት እየን። ስለዚ እዚ እውን ተመሳሳልነት ኣለዎ ይብለና ኣሎ። Compostela. Number four, dietary restrictions. Both religions have dietary restrictions that their followers are expected to observe. Muslims are prohibited from consuming pork, alcohol, and any food that is not halal, while Christians are encouraged to avoid gluttony and excess and to practice fasting during specific times of the year. Number five, social justice. So ብሓፈሻ ከም ንሪኦ ዘለና ክልቲኡ ሃይማኖታት እውን ኣብ ዝተፈላለየ መግቢ፣ ንኣብነት ኣስላም ኣብ ፖርክ ወይ ከዓ ናይ ሓሰማ፣ ከምኡ እውን ካልኦት መግብታት ሓላል እንተዘይኮይኑ ክብላዕ የብሉን ዝብል ተሪር መርገፂ ኣለዎም። ምስቲ ኣመጋግቦምን ኣካይዶምን ድማ ምስ እዩ። ክርስትያን ድማ፣ ክርስትያን ክትብል ከለካ ኣዝዩ ገፊሕ ስለ ዝኾነ ኣብ ገለ ክፋል ናይ ክርስትያን እውን ኣሎ እዩ። ጾም ዝበሃል ኣሎ። ንስጋኻ ቀፂዕካ ንኣምላኽ ከተኽብር ኢልካ ንነብስኻ ስጋኻ ክትቆፃፀር ምፍታን ኣብ ክልቲኡ ሃይማኖታት ዘሎ እዩ። በበይኑ መንገዲ እኳ እንተኾነ፣ በበይኑ መልእኽቲ እውን ክህልዎ ዝኽእል እንተኾነ ግን ተመሳሳልነት ኣለዎ። ኣብ መወዳእታ ድማ ሶሻል ጃስቲስ እንታይ ማለት እዩ? ፍትሒ፣ ንዝተፀገሙ ምሕጋዝ፣ ንዝተሸገሩ ምሕጋዝ፣ ንድኻታት ምሕጋዝ፣ ንሕሙማት ምብፃሕ፣ ንፍትሒ ዝሰኣኑ ንፍትሒ ምስባኽ፣ ኣብ ሕማቕ ግዜ ሕማቕ ምባል፣ ምስ ዝተዓመፁን ዝተበደሉን ደው ምባል ክልቲኡ ሃይማኖታት ዝድግፎ ነጥቢ እዩ። ስለዚ ብዙሕ ነገራት ዘሰማምዓናን ዘቀራርበናን ኣሎ። ኣብዚ እዋን እዚ ድማ እቲ ቀንዲ ፀልኢ፣ እቲ ቀንዲ ውግእ ዘሎ ኣስላም ኣንፃር ክርስትያን ኣይኮነን። ፀረ ኣምላኽ፣ እቶም ንኣምላኽ ንኣምን ምስ ፀረ ኣምላኽ እዩ። ምክንያቱ ፀረ ኣምላኽ ሓይሊ ኣዝዩ እናበርትዐ እዩ ዝመፅእ ዘሎ። ኣብዚ እዋን እዚ ብፍላይ ኣብዚ ምዕቡል ዓለም፣ ምዕራባዊ ዓለም እንተሪኢኻዮ፣ ኣብ ቤት ትምህርትታት ዝመፅእ ዘሎ፣ ኣብ ልዕሊ ቆልዑ ዝግበር ዘሎ፣ ዝፍተን ዘሎ ነገራት ተሪኢኻዮ፣ ፀረ ኣምላኽ እዩ። ፀረ እስልምና፣ ፀረ ክርስትና ዘይኮነ ፀረ ኣምላኽ እዩ። ሰብ ኣብ ኣምላኽ ከይኣምን፣ በቲ ናይ ኣምላኻዊ መንገዲ ንኸይከይድ፣ ኣብቲ ናይ ናቶም ኣጀንዳታት ንክእትዉኻ ዝገብርዎ እዩ። ስለዚ እዚ እውን ነቲ ኣስላም ምስ ክርስትያን ንክገራጮ ወይ ገለ ደኣ እምበር፣ ውራይ ኢልካ ዝግበር ደኣ እምበር ከምዚ ንኣስላም ንክትቆናፅብ ንክርስትያን ንክትዕቢ ገለመለ ኣይኮነን። ኣብ ክርስትያን ይገብርዎ፣ ኣብ ኣስላም ይገብርዎ። ስለዚ ሰብ ኩሉ ተረዲኡ ተኸባቢሩ ንክኸይድ ይፅውዕ። ብፍላይ ኤርትራውያን ንሕና ኣስላምናን ክርስትያናን ዳርጋ ኣብቲ ሕብረተሰብ ካብ ጥንቲ፣ እዚ ሎሚ ኢንተርነትን ቴክኖሎጂን ከይመፀ ከሎ ሓባራዊ ምንባር፣ ብሓደ ምንባር፣ ተኸባቢርካ ምንባር ዝፈልጥ እዩ። ልዕሊ ኩሉ ድማ ኣነ ብሌና እየ። ስለዚ ሓቦታተይ ኣስላም ኣለውኒ፣ ክርስትያን ድማ ኣለውኒ። ስለዚ ከመይ ጌርካ ተሓባቢርካ፣ ተኸባቢርካ፣ ብሓደ ተሰማሚዕካ ትነብር ህያው ኣብነት ኣነ ዝዓበኹሉ ሕብረተሰብ ስለ ዝኾነ፣ ሰብ ነናቱ ሒዙ ነቲ ካልእ ድማ እናኽበረ እንተኸይዱ ፅቡቅ ክነብር ይኽእል። እዚኣ እያ እታ መልእኽቲ ከመሓላልፋ ዝደለኹ። በዚ ዘሎ ዓውለማ ከይተጠቃዕና ድማ በብሃይማኖትና ፀኒዕና ንኻልኦት ኣኽቢርና ክንከይድ ይፅውዕ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ክሳብ ንራኸብ ፀፅቡቁ ይምነየልኩም እናበልኩ ክሰናበተኩም እየ። ቻው። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ ክልተ፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግፅ ድማ ክጠቕመኩም ይኽእል።